ሰላም ክቡራት ተኸታተልቲ፣ እንኳዕ ብደሓን ናብ ቤኒ ሚድያ መጻኹም። ናይ ሎሚ መዓልቲ ኣርእስትና ኸኣ እዚ ሓድሽ ID ናይ ድራይቨር ላይሰንስ ኣብ ካናዳ ዘውፅኦ ዘሎ ለውጥታት ማለት እዩ። ኣብዚ ሓድሽ ID ሓድሽ ሓበሬታታት ይእትዉ ኣለዉ። ከም ንኣብነት ኣብ ካናዳ ከም ተቐማጢ ፐርማነንት ሬዚደንት ዲኻ ዘለኻ፣ ሲቲዘን ዲኻ ዘለኻ፣ ብሓፂሩ ስቴታስ ንስኻስ ኣብ ካናዳ ሒዝካዮ ዘለኻ ናይ ነባርነት ወረቐት እንታይ ምዃኑ ኣብኡ ክፀሓፍ ምዃኑ ሓበሬታ የውፅኡ ኣለዉ። እዚ ቀዳምነት ኣብ ኣልበርታ ክጅመር ምዃኑ፣ ቀፂሉ ከዓ ኣብ ካልኦት ፕሮቪንስታት ክኣቱ ከም ዝኽእል ይዛረቡ ኣለዉ። ኣብ ኣልበርታ ግን ኦልሬዲ ተጀሚሩ ስለ ዘሎ፣ እዞም ኩልኹም ኣብ ካናዳ ትቕመጡ ፅባሕ ንግሆ እዚ እውን ንዓኹም ከጋጥመኩም ስለ ዝኽእል፣ እቲ ሒዝኩሞ ዓይነት ዘለኹም ወረቐት ወይ ስቴታስ፣ ንኣብነት ፐርማነንት ሬዚደንት ዲኻ፣ ሲቲዘን ዲኻ፣ ወይ ፐርማነንት ሬዚደንት ኮንካ ኣብ ካናዳ ልዕሊ 10 ዓመት ትቕመጥ እሞ ሲቲዘንሽፕ ከይሓዝካ ፀኒሕካ እንታይ ዓይነት ሳዕቤናት ከምፅኣልካ ይኽእል? ንምንታይ ከ ኣብታ ካርድኻ ሲቲዘንሽፕ ናትካ ነባርነት ዲኻ፣ ኣዩ ፐርማነንት ሬዚደንት ዲኻ ወይ ሲቲዘን ተቐማጢ ዲኻ፣ እንታይ ዓይነት ስቴታስ ኣለካስ እንታይ ዓይነት ፅልዋ ክህልዎ ይኽእል ዝብል ኣርእስትና ክንዛረብ ሰናይ ምክትታል። እዚ ንገልፆ ዘለና ሓበሬታ ብመሰረት ዳንኤል ስሚት፣ እዚኣ ከዓ ፕሪምየር ናይ ኣልበርታ ዘውፅኣቶ ኣብ ትዊተር ኣካውንት ናታ፣ ማለት ኣብ ኤክስ ኣካውንት ዘውፅኣቶ ሓበሬታ እዩ። ኒው ይብል እቲ ሓበሬታ ብእንግሊሽ ከም ዘለዎ ብቐጥታ ከንብቦ እየ። ድሓር ቀፂለ ከዓ ብትግርኛ ብልክዕ እንታይ ይበሃል ኣሎ ክነግረኩም እየ። እቲ ሓበሬታ ከምዚ ይመስል። Alberta will be the first province to add a Canadian citizenship marker to driver's licenses and ID cards, strengthening Alberta's election system and protecting the integrity of our democratic process, ensuring the only eligible citizens cast ballots. This change will also give Canadian citizens in Alberta a single, secure card to access programs and services more conveniently. So ብሓፂሩ እዚ ሓበሬታ እዚ ንምንታይ እዮም ነቲ ናትካ ካርዲ፣ ኩላትና ድራይቨር ላይሰንስ ዘለና ወይ ID፣ ገለገሊኹም ድራይቨር ላይሰንስ ዘውፅኹም ኖርማል ID ጥራይ ኣለኩም፣ ኣልበርታ ID ዝብል ማለት እዩ። ዋላ ኣብ ዝኾነ ዓዲ ኣብ ካናዳ ከሎስ ኣብ ብሪቲሽ ኮሎምቢያ ዋላ ሃሉ ኣብ ዝኾነ ሃሉ ካርድ ላትካ ወይ ID ካርድ ተውፅእ መንቀሳቐሲ ማለት ወይ ድማ ድራይቨር ላይሰንስ ትሕዝ። እዚ ድራይቨር ላይሰንስ ተሒዝካ ክንዲ ID ክንዲ ድራይቨር ላይሰንስ ክንዲ ኩሉ እያ። ኣብ ውሽጢ ካናዳ ኸዓ ካብ ዶብ ናብ ዶብ ክንቀሳቐሰካ ትኽእል፣ ዋላ ብኣየር በረራ ክትገብር ተኾንካ ከም ዝጠቕመካ ትፈልጡ ኢኹም። እንተኾነ ግን እዞም ሰባት እዚኦም ኣብ ሰዓት እዚ ምርጫ ከጋጥም ከሎ ባሎት ማለት ፕሮቪንሻል ኣብ ሓንቲ ፕሮቪንስ ናታ ምርጫ ክትገብር ከላ ወይ ናታ ቤኔፊት ክትሓትት ትኾን ካብታ ዓዲ ኣብታ ዘለኻያ ከተማ ኣብታ ID ናትካ ንስኻሲ እንታይ ስቴታስ ናትካ፣ ፐርማነንት ሬዚደንት ዲኻ፣ ሲቲዘን ዲኻ ክሓቱኻ እዮም። እንተ ደኣ ኣብታ ID ካላ ግን ኣይሓቱኻን እዮም። ዳትስ ዋይ ከዓ እዚ ጎኒ ጎኒ ኣቀናቢረ ዝርእየኩም ዘለኹ ስእሊ ልክዕ ኣብታ ናትካ ኣይደንቲፊኬሽን ካርድ ኣብ ትሕቲኣ ኣልበርታ እንድሕር ኣለኻ ኣብ ትሕቲ ኣልበርታ ካናዲያን ሲቲዘን ወይ ድማ ፐርማነንት ሬዚደንት፣ ቴምፖራሪ ወርከር፣ ዋትኤቨር ንስኻ ስቴታስ ዘለኻ እዩ። ንኤርትራውያን ዝበዝሕ ግዜ ትምልከተና ሓበሬታ እንታይ እያ? ወይ ፐርማነንት ሬዚደንት ኢኻ ወይ ድማ ካናዲያን ሲቲዘን ኢኻ። ሓደ እዩ። ዝበዝሕ ከም ፎሬን ወርከርስ ዳርጋ ድመፅእ ኤርትራ ብዙሕ የለን። ኣይረኣኹን ክሳብ ሕጂ። ተሎ ግን ይቕሬታ፣ ኣነ ግን ስለ ዘይረኣኹ መብዛሕትኡ ኤርትራዊ ዝጥቀመላ መንገዲ ፐርማነንት ሬዚደንት ወይ ድማ ሲቲዘን እዩ። ስለዚ እዚ ንሳቶም እንታይ እዮም? ቀዳማይ ንምርጫ ከጋጥም ከሎ ኣብ ባሎት ኣብታ ID ኻ ሪኦም ቀጥታ ሲቲዘን ዲኻ ኣይኮንካን ቀጥታ ሪኦም ነቲ ባሎት ክትህብ ወይ ክትመርፅ ዕድል ክወሃበካ እዩ። ንካልኣይ ከዓ ቤኔፊት መብዛሕትና እንተ ብክሊ ዕድመ ድዩ እንተ ብናይ ትምህርቲ ድዩ ብፆታ ድዩ ብዝተፈላለየ ምክንያታት ቤኔፊት ትቕበል ኢኻ ኣብ ካናዳ። ኩሉ ሰብ ይቕበል ማለት ኣይኮነን፣ ግን ተምሃራይ ትኾንካ ስቱደንት ሎን ክትቅበል ትኽእል ኢኻ። ወይ ጓል ኣንስተይቲ እንተኾይና ትቕበሎ ቤኔፊት ኣሎ። ከም ተምሃሪት ኮይና ኣብ ገለ ክሊ ዕድመ ክራይቴርያ ኣሎ፣ ቅጥዕታት። ግን ሲቲዘን ዲኻ ፐርማነንት ሬዚደንት ይሓቱኻ እዮም መጨረሻ። በስ ኩሉ ቅጥዕታት ሓቲቶም እታ መጨረሻ ግን ክጅምሩ ከለዉ are you Canadian citizen or permanent resident ክብሉኻ። እንተ ኣብታ ID ካላ ግን ኣይክንሓትትና። ስለዚ እቲ ፕሮሰስ ስሙዝ ክኸይድ እዩ፣ ክሰልጥ እዩ። ነቶም ኣብ DMV ድዩ ኣብ ሬጅስትሪ ምስ ከድካ ID ክሃበና ኣብሉካ እዮም ቸክ ንክገብሩ ማለት እዩ። ሲቲዘን እንተ ደኣ ኮንካ ግን ቀጥታ ካናዲያን ሲቲዘን እንተ ደኣ ኮንካ ቀጥታ እቲ ሕቶታት የቋርፅ ማለት እዩ። ምክንያቱ ገለ ስቴፕስ ክትነጥር ኢኻ፣ መረጋገፂ ይኹነሎም ንዖም ማለት እዩ። ብልምዲ ዝሓቱኻ ፓስፖርት ርእየና ኣብሉካ እንተ ደኣ if you're Canadian citizen ወይ መረጋገፂ ይሓቱኻ እዮም። እንተ ደኣ ኣብታ ID ካላ ግን ኣይክሓቱኻን እዮም። ሓራይ ጎኒ ጎኒ እዛ ቪድዮ ንከታተል፣ ብድሕሪኡ ሓፂር መግለፂ ክበኩም እየ። ሓፃር ቪድዮ ግን ንከታተላ ንፁር መታን ክኸውን። Alberta is about to become the first province to put your citizenship status on your driver's license. Anne Marie, why is the provincial government doing this? So the main reason, according to the Premier, is really for access to provincial services. So we want to streamline access to student aid, for example, or disability benefits for Albertans, saying that having the citizen status on ID cards, but also on driver's license, is going to help Albertans have fewer identification to show. The Premier also saying that it's important to help actually battle election fraud, so helping to show citizenship and be able to vote in elections, so really streamlining the process. Now, other provinces have considered this before in the past, thinking about Ontario, Manitoba, BC, but it was never mandatory. It was always optional. Here, what we're talking about as of late 2026 is going to be a mandatory, really, citizenship marker. So for Canadian citizens, we're going to see CAN or CAN on driver's licenses and ID cards. ከም ዝሰማዕኩሞ ኣብ ካልኦት ፕሮቪንሳት፣ ኣብ በዓል ብሪቲሽ ኮሎምቢያ፣ ኣብ ማኒቶባ ከም ሓሳብ ተላዒሉ ነይሩ። እዚ ግን ማንዳቶሪ ኣይነበረን፣ ግዴታ ኣይኮነን ነይሩ። ኣብ ኣልበርታ ግን ካብ 2026 ጀሚሩ እዚ ነገር እዚ ማንዳቶሪ ክኸውን እዩ። ስለዚ ኣብታ ታሴራና ኩላትና ካናዳን ሲቲዘን እንተኾንካ ካን ክፀሓፍ እዩ፣ እንተ ፐርማነንት ሬዚደንት እንተኾንካ ከምኡ ናይ ፐርማነንት ሬዚደንት ማርከር ክፀሓፈልካ እዩ። ስራሕ ንምቅላል እዮም ዝገብርዎ ዘለዉ። ኣብ ኢሌክሽን ከዓ ግዜ ምርጫ ክኸውን ከሎ ዝኾነ ምድንጋራት ከይፍጠር መታን ንፁር ኮይኑ ስትሪምላይን ኮይኑ ስሙዝ መታን ክኸይድ፣ ብዝኾነ ምትሕልላኻት መታን ንከየጋጥም ኣብታ ኣይደንቲ ናትካ ሲቲዘን ዲኻ ዋላ ፐርማነንት ሬዚደንት ኣብቲ ኣይዲኻ ይፀሓፍ። ከምኡ እውን ኣብ ቤኔፊት ክትቅበል ከለኻ ገለገለ ሰባት ኣብ ናይ ዲሳቢሊቲ ቤኔፊት እዩ ድሕር ኣብቲ ኣይደንቲቲ ሃላሲ ካብ ብዙሓት ወረቃቅቲ ሒዞም ዝመፁ እታ ኣይዲ ጥራሕ ሒዞም ምስ መፁ ኩሉ ፅሑፍ ኣሎ ማለት እዩ። ቅድሚ ሕጂ ሳጥ እያ ተርፍ ነይራ። ሲቲዘን ምዃንካ ክፈልዩ ይክእሉን እዮም። ኣይዲ ተለካ ኣይዲ ኣለካ፣ ድራይቨር ላይሰንስ ኣለካ፣ ኣብ ሙሉእ ካናዳ ትንቀሳቐስ ኢኻ። ኣብቲ ቤኔፊታት ድዩ ኣብቲ ናይ ምስ መንግስቲ ዝተተሓሓዝ ነገር ክትሓት ከለካ ግን "Are you Canadian citizen or permanent resident?" ኢሎም እዮም ዝሓቱኻ። ቀጥታ word of mouth ፐርማነንት ሬዚደንት ተልካ እዮም ይቕፅሉ። ካናዳን ሲቲዘን ተልካ ግን ፕሩፍ ኣምፅእ ብሉካ፣ መረጋገፂ ኣምፅእ ብሉካ፣ ወይ ዝኾነ ዶኩመንት ክሓቱኻ ይኽእሉ እዮም ከረጋግፁ ስለ ዘለዎ። በዚ ግን እዚ ኩሉ ነገር እዚ ብዘይ ዝኾነ ፀገም ክቕፅል እዩ። ዳስ ዋይ ከዓ ኣብ ዶኩመንት ምዕራይ ይሰርሑ ኣለዉ። ንቐፅል። And if you're not a Canadian citizen, there won't be that marker. This simple addition will have a profound impact on how Albertans interact with their government and their communities. Why are we doing this? Because we believe in making things better, faster, and more convenient for everyone. ፕሪምየር ዳንኤል ስሚዝ ትበሃል መራሒት ናይ ጋቨርንመንት ኦፍ ኣልበርታ እያ። ኩለን ፕሮቪንሳት ነናተን ጋቨርንመንት ኣለና ኣብ ካናዳ። ሽዑ ከዓ ፌደራል ጋቨርንመንት ከዓ ዝበሃል ኣሎ። ሕጂ ፕሮቪንሳት ፕሮቪንሻል ጋቨርንመንት፣ ሕጂ ፕሮቪንሻል ጋቨርንመንት ኣብ ውሽጢ እታ ፕሮቪንስ ኣብ ውሽጢ እታ ዘለካያ ዓዲ ሕግታት ክቀያየር ይኽእል እዩ። ድሓር ፌደራል ጋቨርንመንት ከዓ ናይ ሙሉእ ካናዳ ማለት እዩ። ሓቢሮም እዮም ከዓ ፀሚዶም እዮም ዝሰርሑ ማለት እዩ። ዳስ ዋይ ዳንኤል ስሚዝ ክትቅይሮ ሓላፍነት ኣለዋ። ኣብቲ ናይ ኣይዲ ክትገብር ትኽእል እያ። No longer will Albertans need to carry multiple documents or face unnecessary hurdles. እቲ ኬኔዳውያን ወይ ኣብ ኣልበርታ ዝቕመጡ ዘለዉ ኬኔዳውያን ዝተፈላለዩ ዶኩመንታት ሒዞም ክኸዱ፣ ድራይቨር ላይሰንስ፣ ናይ ፓስፖርት ድዩ ወይ ሲቲዘን ምዃንካ መረጋገፂ ዝኾነ ዝተፈላለዩ ወረቓቕቲ ሒዞም ዝኸዱ ነበሩ። ኣብ ሕጂ ሰዓት ግን ሓንቲ ወረቐት ሒዞም ክኸዱ እዮም። ሓፂር ኣገዳሲ ሓበሬታ እዩ፣ ክትፈልጥዎ ከዓ ዘለኩም እዩ። ናይ መጨረሻ ዜና እዚኣ ፅልና ንስምዓ። On our driver's license, we also have our healthcare number, and I got to say, it does make things easier. But I'm still puzzled about putting citizenship status on the card. We don't seem to have a problem here with electoral fraud or having too many documents when you have to apply for things like a student loan. So I'm kind of curious, in Alberta, what's the reaction been like ኣብ ገለ ገለ ከተማታት ኣብ ካናዳ ኣብቲ ልክዕ ኣብ ድራይቨር ላይሰንሶም ሄልስ ካርድ ናቶም ፅሑፍ ኣለዎ። ሄልስ ካርድ ተራዲኹም ሕጂ ድራይቨር ላይሰንስ ኣለና፣ ሄልስ ካርድ ኣለና፣ ከምኡውን ሲቲዘን ምዃንካ መረጋገፂ ወይ ፓስፖርት ኣለካ ወይ እታ ፕሩፍ ኦፍ ሲቲዘንሽፕ ምሻላ እታ ደቡኻ ሰርቲፊኬት ወይ ንሳላትካ ሶ ማዕቲ ዶኩመንት ይኾን ኣሎ እንተ ፀፂብካያ ማለት እዩ። እዚ ግን ሓንቲ ዶኩመንት እያ ክትከውን። ማዕረ ክንደይ ሓጋዝ ምዃኑ እያ ዝዛረብ ነይሩ ዝወዲ ኣብታ ዘለዋ ከተማ ናይቶም ሄልስ ካርድ ምህላዋ። ሕጂ ኣነ ናይ ሄልስ ካርድ ኣለኒ፣ ናይ ድራይቨር ላይሰንስ ኣለኒ፣ ዝተፈላለየ ካርድ ኣለኒ። ሓንቲ ካርድ ድራይቨር ላይሰንስ ናትካ ግን ንሳ ሒዝካያ ከድካ ኣብ ኩሉ እዩ ዝሰልጠካ። ዳስ ዋይ ሕጂ ኣብ ኣልበርታ እቲ ህዝብስ ብኸመይ ይቕበሎ ኣሎ ወይ እንታይ ርእይቶ ይህቡ ኣለዉ? opposition, the NDP, of course, reacted to this, saying that the province, the UCP, does not make it clear why this is necessary, that really this is adding bureaucracy for Albertans, adding red tape, even though the government claims to reduce bureaucracy with this initiative. We also talked to a privacy lawyer who did mention that this could open the door to some discrimination. The concern isn't that it's accessible to people who might have a lawful legal need to know. It's that all of a sudden it's accessible to anybody who has a reason to ask you for ID. And that in and of itself is problematic. If they take a copy of your ID, they have a copy of your citizenship or your immigration status in Canada. And so when the government says, "Oh, well, we're doing this for convenience," well, then it should be optional. Alberta's about to be ህዝቢ ትብል ነይራ። ኣብ ህዝቢ ብዙሕ ኔጋቲቭ ኣይረአን ኣሎ፣ ብዙሕ ተቃውሞ የለን። ግን ሓደ ካብቶም ሰባት ምስ ተሓተቱ እንታይ ይብል ኣሎ፣ እዚ ምናልባት ገለገለ ሰባት እቲ ናቶም ሲቲዘንሽፕ ስቴታስ ክፍለጠሎም ኣይደልዩን ይኾኑ። ስለዚ ኣድላይ ኮይኑ ይስምዓኒ። ምክንያቱ ሓደ ሰብ እንተ ደኣ ኣይዲ ክሃበኒ ኢልካ ዝኾነ ዓይነት ሰብ ንዝኾነ ይኹን ምክንያት ምስ ሓተካ ሲ ኮፒ ናትካ ምስ ወሰደ ሲቲዘንሽፕ ናትካ ከዓ ኣብ ካናዳ ወዲኻ ፐርማነንት ሬዚደንት ክፈልጥ እዩ። እንታይ ዓይነት ሳዕቤናት ክህሉ ይኽእል ሲ ዝኾነ ከጋጥም ይኽእል እዩ ዝብል ርእይቶ ኣለዎ። እንተኾነ ግን ብልክዕ እንታይ ከጋጥም ካብ ሰብ እንታይ ኢና ክንፅበ ኣይፈለጥና ኣለና። ኣብ ቀፃሊ ግን ለውጢ እንተ ደኣ ኣሎ ብዛዕባ እዚ ናይ ሲቲዘንሽፕ ናይ ካናዳ ወይ ዝኾነ ናይ ዶኩመንቴሽን ኣቕርብ ከብለልኩም እየ። ክሳብ ኣብ ቀፃሊ ንራኸብ። ቅሬታ ገይሸ ስለ ዘለኹ ሴት ኣፕ የብለይን ወይ ድምፂ እውን ንፁህ ተዘይመፅዩ ኩሉ ሴት ኣፕ ስለ ዘይብለየ እዚ ሓበሬታ እዚኣ ግን ክሕልፈልኩም ስለ ዘለኹ እየ። ኣብ ቀፃሊ ብካልእ ኣጋጣሚ ብካልእ ሓበሬታ ክሳብ ንራኸብ ሰብስክራይብ ምግባር ቻነልና ክትድግፉ ብትሕትና ንሓትት። ሰብስክራይብ ኣይትረስዑ። ነዛ ቻነል ትሪእዋ ኦልሬዲ እኳ ሕጂ ዳርጋ 50% ትሪእዎ ናይ ቻነል እዚ ሰብስክራይበርስ ኢኹም። ሶ ብጣዕሚ እዩ ዝሕጉስ። ኣብ ቀፃሊ ብካልእ መደብ ንራኸብ። እዛ ሓፃር ኣድቨርታይዝመንት ዝኸታተሉ ዝኸበርክንን ብምሉእኩም ኣብ ኤድመንተንን ከባቢኣን እትርከቡ ኩልኩም ዋላ ካብ ርሑቕ ካብ ቀረባ ብመገሻ ብድኹም ዝመፀኹም ኩሉ ግዜ ቀዳምን ሰንበትን ኣብ ፍራፍሲኖ 19824 ስትሬት ዓብዪ ኦፕን ቡፌ ወይ ከዓ ክፉት ቡፌ ተዳልዩልኩም ኣሎ። እዚ ካብ ኩሉ ዓይነት ካብ ባህላዊ ካብ ዝግኒ ፃዕዳ ቀይሕ ናይ ኤርትራ ምግቢ፣ እንደገና ካብ ዓሳ ናይ ዓሳ ዓይነት ሽዱሽተ ዓይነት ናይ ዓሳ ብምሉኡ እቲ ፍርያት ናይ ኤርትራ ዝኾነ ዓሳ ኣብዚ ኣዳሊናልኩም ኣለና። ብዝበለፀ መገዲ ዝተፈላለየ ነገር እሞ ከዓ ኣቕሪብናዮ ዘለና 20 ዓይነት መግቢ ኮይኑ ብዝሓፀረ ዋጋ ንሓደ ቡፌ ብ25 ንኩሉ ብዘማእከለ ጉዳይ ምስ ኩሉ ዓይነት ጌርና ምስ ፍሩት ሰላድ ዘለዎ ደዘርት ዘለዎ ድሕሪኡ እውን እንደገና ኮፍ ኢልካ ውዑይ ትሰትየሉ ቡን ትሰትየሉ መደብ ኣዳሊና ስለ ዘለና ኩልኹም ብሰላም ንክትመፁ ፍራፕሲኖ ጀባእ ትብለኩም ኣላ። እዚ ከዓ ቀፃሊ ዝኾነ ቀዳምን ሰንበትን እስኹም ምስ ቤተሰብኩም ምስ ደቅኹም ምናልባት ጋሻ ዝመፀኩም ሰብ እንተሎ እንጆይ ንክገብር ፍራፕሲኖ ብዓቢ ደስታ ገዝኣ ከፊታ ትፅበ ኣላ። ዌልካም ቱ ፍራፕሲኖ። እንኳዕ ደሓን መጻእኩም። ምፁና ብፅሑና ቅመስዎ ረኣይዎ ርእይቶኹም ሃቡና። ነዚ ከዓ ኩሉ ግዜ ቤትና ክፉት እዩ። ብፍላይ ከዓ ዓሳ ብዝተፈላለየ መገዲ ብፍላይ ነቶም ህፃናት መድሃኒት ስለ ዝኾነ ኩሉ ቀሪብናልኩም ኣለና። የቐንየልና። ዌልካም ቱ ፍራፕሲኖ። ሰላም ክቡራት ተኸታተልቲ።